عمقت فقري انتا يمستيرو سلامتا يرسعون كبرات تخاتاتلتي أبزلهم مو سلامكم يبزح لي مباركس لما عنترما كم تلومودن كم قالي مسرت رابعي كفال عمقت فقري أبكال أي أبسالساي كمون أب قداماي ببدرجو بزعم يجلس أبيلا كافيلكم يري حجر ما رابعي بدرجو من كبللكم فقر خنبل كلنا እግዚአብሔር مخان ردو نغريو اتخلو نغر استوهابنا يدما كاب እግዚአብሔርيو ስለዚህ كل ነገር ዝምንጩ ካብ እግዚአብሔር ምስ ደቂ ሰባት ዝሰማማዕ ምስ ኩነታቶም ዝኸይድ ድማ ደቂ ሰባት ናብ ረብሖም የውዕልዎ ባዕሎም ማለት እዩ ሶ ኣብዛና ኢሎም ማዓንተ ራብዓይ ክፋል ዘራረበለን ክልተ ዛዕባታት ክኾነን እታ ቀዳመይቲ ንኡስ ኣርእስቲ ማለት እዩ ፍቅሪ ኢዱን እግሩን ሒዙ ክመጻካ ኣይትጸበዮ እንታይ ዳ ነቲ ኣብ ውሽጥኻ ዝበርህ ናይ ፍቅሪ ጥዋፍ ንኸይጠፍእ ተኻናኾኑን ከልሎን እንታይ ዳ ነቲ ኣብ ውሽጥኻ ዝበርህ ናይ ፍቅሪ ጥዋፍ ንኸይጠፍእ ተኻናኾኑን ጋርዶን መቸም ፍቅሪ ኢዱን እግሩን ሒዙ ክመጻካ ኣይትጸበይዎ ሃንደበት ኣብ ውሽጥኻ ይኽሰት እንተሪእኻያ ድዩ ወይ ብትምህርታ ድዩ ወይ ብልቦና ድዩ ብዝተፈላለየን ኣብ ዝተፈላለየ ቦታ ሃንደበት ሓደ መዓልቲ ይኽሰት እዩ ከምዚ ንኣብነት መጽሓፍ ቅዱስ ታይብል ከምቲ ሰራቂ በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ወዲ ሰብ ድማ ማለት እግዚአብሔር ድማ በየነይቲ ሰዓት ከም ዝመጻኩም ኣይትፈልጡን ኢኹም እሞ ተዳሊኹም ንገሩ ይብል ማለት እዩ ስለዚህ ፍቅሪ ካልክዕኹም በየነይቲ ሰዓት ይመጽእ ኣብየናይ ዕድሜ መዓስ ሰዓት ኣብየናይ ቦታ ንዝብል ኣይፈልኒ እሱ ጥራይ ዝፈልጦ ሓደ መዓልቲ ግን ሃንደበት ይኽሰት ማለት እዩ ንስኻ ሓቀኛ ድዩ ኣይኮነን ሃነይነታ ድዩ ወይ ናይ ብሓቂ ካብ ልቢ ፍቅሪ ኢልካ ትምርምሮ ነቲ ዝመርምርካዮ ድማ ናይ ብሓቂ ቁኑዕ ኮይኑ ተረኺብካዮ ነታብታ ውሽጥኻ ሃንደበት ዝተኸስተ ፍቅሪ ነታ ናይ ብርሃንካ ናይ ፍቅሪ ጥዋፍ ንኸይጠፍእ ክትካናኸኑን ክትጋርዶን ኣለካ ተዘይጋሪድካዮ ክጠፍእ ይኽእል ወይ ድማ ለኪምካውን ክኸይድ ይኽእል ዘርሞውን ክገብረካ ይኽእል ስለዚ እቲ ናህና እጃ ምንታዩ ነታ ኣብ ውሽጥና ዝተኸስተ መጀመርያ ነታ ኣብ ውሽጥና ዝተኸስተ ናይ ፍቅሪ ጥዋፍ ቅድሚ ንዕኡ ንኸይጠፍእ ምክንኻና ናይ ብሓቂ ድልና ክንምርምር ኣለና ምክንያቱ ንዘይቐፅለካ ነገር እንተ ተኻናኸንካዮ እንተጋረድካዮ ትርጉም የብሉን ትርፉ ወይ ድማ መስኡ ድኻም ጥራይ ሶ ንሱ ንኸይኮን መጀመርያ ቀጻልነት ዘለዎ ድዩ ናይ ብሓቂ ድዩ ኣብ ሓቅን ኣብ ፍቅርን ኣብ እምነትን ዝተመስረተ ድዩ ዝብል ሳንሱር ምግባር ናህና ኣጃሚ ብድሕሪኡ ናይ ብሓቂ ልብና ዝዝምረሉ ልብና ዘዓግበሉ ናይ ብሓቂ ፍቅሪ ተኮይኑ ድማ ንኽቕፅል ንኸይጠፍእ ነታ ጥዋፍ እንታይ ትገብር ትካናኸና ከምቲ ጥዋፍ ወይ ድማ ሽምዓ ምስ ብርሃንያ ንፋስ መፅኡ ከም ዘጥፋእ ተረዲእና ንፋስ ንኸይኣቱ ወይ ነቲ ገዛ ንዓጾ ወይ ድማ ብኢድና ዲገለ ንጋረዳ ማለት ካብ ንፋስ ሶ ፍቅሪ ካልክዕኹም እዩ ዝኾነ ንፋስ ንኸይኣቱ ናይ ጽልኢ ድዩ ናይ ባእሲ ድዩ ናይ ካልኻል ነገር ንኸይኣቱ እንዳተኻናኸንካ ክሳብቲ መፈጸምታ ምዕራፍ ተብጽሑ ማለት እዩ ስለዚ ፍቅሪ ኢድን እግሩን ሒዙ ክመጻና ኣይንጽብእ ክመጽኡን ኣይክእልን እዩ ካልኣይ ፍቅሪ ብፍቅሪ እምበር ብወርቂ ወይ ድማ ብብሩር ኣይትገዝኡን ኢኻ ናይ ብዙሓት ፋውል ንጻወት ኣብዚ ንፍቅሪ ብፍቅሪ ኢኻ ትገዝኡ እምበር ብገንዘብ ብብሩር ብወርቂ ኣይግዛእን መብዛሓት ብፍላይ ኣብዚ ቀዳማይ ዓለም እንተሪእናዮ ብምልኦም ገንዘብ ስለ ዘለዎም ወርቂ ስለ ዘለዎም ኣብቲ ቀዳማይ ዓለም ስለ ዘለዉ እቲ ፍቅሪ ብኡ ዝግዛእ ዝመስሎም ኣሎ ዋላ ተን ደቂ ኣንስትዮ ብታሕቲ ኣፍሪቃ ዘለዋ ብኸም ዝርድኡ ኣለዋ ሕጂ ነዚ ዘቕርበልኩም ስነ ሓሳብ ዘይክትርድኡኒ ትኽእሉ ኢኹም ግን ነቶም ቅድሚኹም ንፍቅሪ ብገንዘብ ክገዝእዎ ዝፃዕሩ ንሳተን እውን ንገንዘብን ነቲ ሃገር ንኸኣትዋ ኢለን ዝቐረብኦም እሞ ዳሕር ኣብቲ ሃገር ምስኣታ ወይ ድማ ነቲ ገንዘብ ምስ ወነንኦ እቲ ፍቅሪ ቀፂሉ ኣይቀፀለን ንዝብል ብግብረን ተመሊስልኩም ኣሎ ክንዮ ካብዚ ናተይ ስነ ሓሳብ ምውሳድኩም ማለት እዩ ስለዚ ንፍቅሪ ፈቲኹም ፀሊኹም ብፍቅሪ እምበር ብገንዘብ ኣይትገዝኡን ኢኻ ሓደ ሲጀመር ፍቅሪ እግዚኣብሔር ኢለኩም ካልኣይ ፍቅሪ ንደቂ ሰባት እንርድኦን ብጸጋን ድማ እግዚአብሔር ሂብና ስለዚ ንእግዚአብሔር ብፍቅሪ ትገዝኡ ብገንዘብ ኣይትገዝኡን ኢኻ ከምኡውን ነቲ ንሱ ዝበካ ጸጋታት ብገንዘብ ኣይትገዝኡን ኢኻ ንእግዚአብሔር ብፍቅሪ ኢኻ ትገዝኣሉ ብፍቅሪ ኢኻ ትገዝኡ ስለዚ
ደቂ ሰባት ድማ ብንሕዲና ብፍቅሪና ክንጋዛዛእ ንኽእል እምበር ብገንዘብ ብብሩር ንፍቅሪ ኣይትገዝእዎን ኢኹም ሃብታም ስለ ዝኾንካ ድሌትካ ጓል ክትምጽእ ኣይትጸብእ ሕራይ ድሌትካ ጓል ኣምጽእ እሞ ሃብታም ዲኻ ኣምጽእ ታተምጣ ዘለኻ ናይ ብልብስ ቂራካ ትኮን ትኽእል እያ ንስኻ ግን ገንዘብ ስለ ዘለካስ ድሌተይ ጓል ከምጽኢኻ ትብል ዘለኻ ምስ ምጻኻ እያ ድሌታትካ ድማ ምስ ረኸብካ ናይ ብሓቂ ኣብ ልዕሊ ሓልዮት ፍቅሪ ከተርኢ ትኽእል ዘየለ ብየኒ ከም ክትምጽእ ብዘይ ጓል ምሽ ክትወልድ ኣይትኽእልኒ ብዘይ ፍቅሪ ኣብ ልዕሊ ሰብ ክብሪ ክትብ ኣይትኽእልኒ ኢኻ ክትፍቅር ኣይትኽእልኒ ኢኻ ሓልዮቱን ክተርኢ ትኽእልኒ ኢኻ ስለዚ ፍቅሪ ክህልዎ ማለት እዩ ሶ ብሰንኪ ገንዘብ ምግዛእኻ ጣጣ ንኸይትውስኽ መጀመርያ ንፍቅሪ ብፍቅሪ ግዛእ እዩ እተን ደቂ ኣንስትዮ እውን ከምኡ ንደቂ ሰባት ንገንዘቦም ነቲ ዘለዎ ሃገር ንኽንኣቱ ኢልና ነቲ ገንዘቦም ንኽንውንን ኢልና ንፍቅሪ ኣይንዕሽዎ ብፍቅሪ ኣይንታለል ምክንያቱ ነቲ ገንዘብ ሓንቲ መዓልቲ በዓል ቤቶ ክትኮን ኢኺ ወይ ድማ ናብቲ ለለኸ ዘላ ሃገር ክትኣትው ኢኺ ምስኣት ክሽዑ ፍቅሪ ካበይ ይምጻእ ምክንያቱ ፍቅሪ ብፍቅሪ ዝግዛእ ክብለኩም ጸኒሕ ብገንዘብ ኣይግዛእን ንስኺ ግን ንገንዘቡ ደሊኽስ ነቲ ገንዘቡ ብገንዘቡ ትገዝኡ የለኺ ነታ ዘለዎ ሃገር ኢልክ ብመንገዲ ፍቅሪ ተጠቂምኪ ናብቲ ሃገር ክትበጽሕ ኢኺ ኣብቲ ሃገር ምስ በጽሓኸስ ታ ፍቅሪ ዱብ ኢላ ትመጽእ ትኸውን ከምኡ ዝበሃል ነገር የለን ስለዚ ፍቅሪ ብፍቅሪ እምበር ብገንዘብን ብብሩር ወይ ድማ ብወርቂ ክግዛእ ከም ዘይክእል ንፍለጥ ሳልሰይቲ ፍቅሪ ናይ ነጻ ድልየት ውጽኢት እዩ ክንዝንጉዕ ዘይብልና ፍቅሪ ናይ ነጻ ድልየት ውጽኢት እዩ ናይ ሃልከይ ናይ ደኻመይ ናይ ጻዕረይ ዝበሃል የለን መጀመርያ ከተፍቅራ ኮለኻ ወይ ድማ ከተፍቅሪ ኮለኺ ዋጋ ከፊልካ ኣሎ ዲኻ ወሊድካ ያ ዲኻ ኣይትፈልጣን ኢኻ ኣይትፈልጥየን ኢኺ ግን ሃንደበት እንተ ብምርኣይ ድዩ እንተ ብስነ ምግባራ እንተ ብትሕትና ብዝተፈላለየ መቸም ተፍቅራ ስለዚ ናይ ነጻ ድልየት ውጽኢት ምዃን ትርእልኻ ዶ ዝሕለፍካላ ዘየለ ኮሎ ብነጻ ድልየት ፈትዋ ውጽኢት ናቱ ድማ ንፍቅሪ ተሓታ ንሳውን ንፍቅሪ ተሓተካ ማለት እዩ ስለዚ ናይ ነጻ ድልየት ውጽኢት እንተ ኮይኑ ብነጻ ትህብ ብነጻ ድማ ትወሃብ ናይ ፍቅሪ ግዛኣት ናይ ፍቅሪ ናጽነት ከምዚ ስለዚ ትርጉም ፍቅሪ ብዘይ ምርዳእና ደቂ ሰባት ይጠፍኡ ይወድቁ ኣብ መቀተታል ኣብ ምጭኽኻን ናኣቱ ማለት እዩ ነዘን ናይ ሎም ዓንቲ ሒዘልኩም ዝመጻኹ መልእኽቲ ነዚአን ይመስላ ሶ ኣብ ሓምሻይ ክፋል የራኽበና ሸር ላይክ ሳብስክራይብ ናገበርኩም እጃምኩም ኣበርክቱ ኣብ ዝመጽእ የራኽበና ሰሰና ይንዓኹም